ኣብ ሱዳን መዕቆቢ ስደተኛታት ተጋሩ ተነድባ ሓደጋ ባርዕ ሓዊ ኣጋጢሙ ሎሚ ዕለት 25 ሕዳር 2018 ዓ.ም ኣብ ሃገረ ሱዳን ማእኸል መዕቆቢ ስደተኛታት ተጋሩ ተነድባ ሓደጋ ባርዕ ሓዊ ከም ዘጋጠመ ግዳያት እቲ ሓደጋ ባርዕ ሎሚ ድሕሪ ሰዓት 8 ዘጋጠመ ኮይኑ ብርክት ዝበሉ ገዛውቲ ከም ዝተቃፀሉን ንብረታት ካብ ጥቕሚ ወፃኢ ከም ዝኾኑን ተፈሊጡ ዛጊድ ኣብ ልዕሊ ህይወት ሰብ ዝበፅሕ ሓደጋ እኳ እንተዘይተፈለጠ እቲ ሓደጋ ባርዕ ሙሉእ ብሙሉእ ክጠፍእ ስለዘይከኣለ ዝምልከተኩም ኣካላት ተወሳኺ ህውፅፅ ሓገዝ ክግበረሎም ቅድሚ ሕዚ እውን ኣብታ ሃገር ዝርከባ ማእኸላት መዕቆቢ ተደጋጋሚ ሓደጋ ባርዕ ሓዊ ኣጋጢሙ ብርክት ዝበሉ ወገናት ህይወቶም እንትሓልፉ ብዙሓት ኣባይቲ ምስ ሙሉእ ንብረቶም ተቃፂሎም ካብ ጥቕሚ ወፃኢ ኮይኖም እዮም ብሰንኪ መንነቶም ካብ ዓዶም መረቦቶምን ብሓይሊ ዝተሰጉ ልዕሊ 70,000 ስደተኛታት ተጋሩ ኣብ ሱዳን ዝተፈላለየ ማእኸላት መዕቆቢ ዓቂቦም ጥሜትን ሕማምን ይረግፉ ከም ዘለዉ ዝፍለጥ እዩ እቲ እንኮ መፍትሒ ብመሰረት ውዕሊ ፕሪቶርያ ናብ መረበቶም ምምላስ ከም ዝኾነ ድማ ተደጋጋሚ ፃውዒት እናቕረቡ መፂኦም ኣለዉ ኣብ ከተማ መቐለ ሓያል ድምፂ ነታጉ ተሰሚዑ ኣብታ ብሰንኪ ኣድማ ገለ ኣባላት ሓይልታት ትግራይ ኣብ ወጥሪ እትርከብ ከተማ መቐለ ሎሚ ሓሙስ ሓያል ነታጉ ተሰሚዑ ጠንቂ ናይቲ ካብ ውሽጢ ሓወልቲ ሰማዕታት ትግራይ ዝተሰምዐ ነታጉ እንታይ ምዃኑ ዛጊድ ብንጹር ኣይተረጋገፀን በቲ ምፍንጃር ኣብ ሰብ ዝበፅሕ ሓደጋ ከም ዘየለ ጋዜጠኛ ቢቢሲ ኣብቲ ቦታ ተረኺቡ ኣረጋጊጹ ኣሎ ሎሚ ንግሆ ኣባላት ሓይሊ ፀጥታ ትግራይ መሃያን ካሊእ ደገፍን ደንጉይና ብዝብል ምስ ዕጥቆም ንህንፃ ግዝያዊ ምሕዳር ትግራይ ከቢቦምዎ ነይሮም እዮም እቶም ዕጡቃት ከላሽንኮቭ ዲሽቃ ዝርከብዎ ሙሉእ ዕጥቂ ሒዞም ካብ ርሑቕ ከባብታት መምፅኦም ቢቢሲ ኣረጋጊጹ ብሰንኪቲ ኩነታት ድማ ናብ ቤት ፅሕፈት ግዝያዊ ምሕዳር ትግራይ ዘምርሑ መንገዲ ተዓፅዮም ኣርፊሎም ናይ ቀረባ ኣዘዝቶም ካዘራርቦም እኳ እንተፈተኑ እቶም ላዕለዎት ኣዘዝቲ ይምፅኡልና ከም ዝበሉ እውን ምንጭታት ሓቢሮም ድሒሩ ምስ ሓላፊ ቢሮ ሰላምን ፀጥታን ትግራይ ጀነራል ፍስሓ ኪዳኑ ከምኡ እውን ምክትል ፕሬዚዳንት ግዝያዊ ምሕዳር ትግራይ ኣይተ ኣማኑኤል ኣሰፋ ካልኦት ኣዘዝቲ ሰራዊትን ተረዳድዮም እቲ ተዓፂ ዘርፈደ መንገዲ ኣጋፋውድስ ተኸፊቱ ብሰንኪ እቲ ሕዚ ኣብቲ ከባቢ ተፈጢሩ ዘሎ ወጥሪ ነቲ ኩነታት ንምህዳእ ፖሊስ ዝርከብዎም ሓይልታት ፀጥታ ንትካላት ቴሌቭዥን ትግራይን ድምፂ ወያነ ትግራይን ንምክልኻል ኣብ ሓለዋ ይርከቡ እቶም ኣድማ ካካይዱ ዘርፈዱ ኣባላት ሓይልታት ፀጥታ ትግራይ ሰራሕተኛታት ድምፂ ወያነ ትግራይን ካብቲ ትካል ውፁ ስለ ዝበልዎም ፈነወ ድምፂ ወያነ ኣስታት 2 ሰዓታት ተቋሪፁ ምንባሩ ኣጋግዘ ከም ዝጀመረን ካብ ሰራሕተኛታት እቲ ትካል ዝተረኸበ ሓበሬታ የርድእ ነበርቲ ከተማ መቐለ ተረጋጊዖም ልሙድ መዓልታዊ ዋኒኖም ይፍፅሙ እኳ እንተሃለዉ ኣብቲ ኣድማ ዝተገበረሉ ከባቢ ዝነብሩ ሰባት ግን ኣብ ከቢድ ሸቐለት ይርከቡ ድሒሮም ዝመፁ ካልኦት ኣባላት ሓይልታት ፀጥታ ትግራይ ሕጂ እውን ኣብ ከባቢ ህንፃ ቤት ፅሕፈት ግዝያዊ ምሕዳር ትግራይ ከም ዝርከቡ ቢቢሲ ኣረጋጊጹ እቶም ኣባላት ሓይሊ ዕጥቆኹም ኣራጊፎም ናብ ኣዳራሽ ህንፃ ግዝያዊ ምሕዳር ትግራይ እተው ተባሂሎም ኣብ ውሽጢ እቲ ቤት ፅሕፈት ምስ ሓላፊ ቢሮ ሰላምን ፀጥታን ትግራይ ጀነራል ፍስሓ ኪዳኑን ካልኦት ኣዘዝቲ ይዘራረቡ ኣለዉ እቲ ተፈጢሩ ዘሎ ወጥሪ ገና ይቕፅል እኳ እንተሎ ኣብቲ ከባቢ ዘሎ ንቡር ምንቅስቃስ ከም ቀደም ከም ዘሎ ካብቲ ከተማ ዝረኸብናዮ ሓበሬታ ይምልክት ኣብ ዝሓለፈ ኣዋርሕ ኣብቲ ናይ 2 ዓመታት ኩናት ከቲቶም ዝቆሰሉን ብሂወት ዝደሓኑን ኣባላት ንመነባብሮም ዝምልከት ጠለባት ካቅርቡ ምጽንሖም ይፍለጥ ብመሰረት ስምምዕ ዝበዝሑ ብሮቶም ኣውሪዶም ናብ ንቡር ናብራ ክምለሱ ትፅቢት እኳ እንተነበረ ብሰንኪ ኣብ መንጎ ሰብ መዚ ትግራይን ፌደራል መንግስትን ዘሎ ምስሓብ ዘይምትእምማንን ከም ዝነበርዎ ክቕፅሉ ተገዲዶም ይርከብ ሎሚ ንግሆ ገለ ኣባላት ሓይሊ ፀጥታ ትግራይ መሃያን ካሊእ ደገፍን ደንጉይና ብዝብል ምስ ዕጥቆም ንህንፃ ግዝያዊ ምሕዳር ትግራይ ገይቦሞ ነይሮም እዮም እቶም ዕጡቃት ከላሽንኮቭ ዲሽቃ ዝርከቦ ሙሉእ ዕጥቂ ሒዞም ካብ ርሑቕ ካብታት ዝመፁ እዮም ብሰንኪ እቲ ኩነታት ድማ ናብ ቤት ፅሕፈት ግዝያዊ ምሕዳር ትግራይ ዘምርሕ መንገዲ ተዓፂ ኣርፊዱ ናይ ቀረባ ኣዘዝቶም ካዛረቦም እኳ እንተፈተኑ እቶም ላዕለዎት ኣዘዝቲ ይምፅኡልና ከም ዝበሉ እውን ምንጭታት ሓቢሮም ድሕሪ ምስ ሓላፊ ቢሮ ሰላም ፀጥታን ትግራይ ጀነራል ፍስሓ ኪዳኑ ከምኡ እውን ምክትል ፕሬዚዳንት ግዝያዊ ምሕዳር ትግራይ ኣይተ ኣማኑኤል ኣሰፋ ካልኦት ኣዘዝቲ ሰራዊት ተረዳድዮም እቲ ተዓፂ ዘርፈደ መንገዲ ኣጋፋዱስ መንግስቲ ፌደራል ኩለን ናይ ትእምት ትካላት ሒሳብ ቁፅራዊ ኩሎ ባንክ ዝርከብ ከም ዝኣገደ ዝፍለጥ ትእምት ቦርድ መረፃ ድማ ሓድሽ መግለፂ ኣውፅኡ ኣሎ እዘን ኩባንያታት ን10,000 ሰራሕተኛታት ስራሕ ዕድል ፈጢረን ብዘለዎን ዓቕሚ ኣብ ምንቅስቃስ ዝርከባ ኮይነን ገሊአን ድማ ነቲ መንግስቲ ኢትዮጵያ ሒዝዎ ዘሎ ናይ ኤክስፖርት ሽቶ ንምዕዋት ናይ ኤክስፖርት ሸቐጥ ከፍርያ ኣብ ምድላው ዘለዋ እየን ይኹን እምበር ምክንያቱ ብዕሊ ብዘይተፈለጠ ኣግባብ ናይ ኩለን ትእምት ኩባንያታት ናይ ባንኪ ሒሳብን ካብ 24 ሕዳር 2018 ዓ.ም ጀሚሩ ብጃምላ ከም ዝዓፀወ ካብ ዝምልከቶ ባንክታት ተገሊፅልን ኣሎ እዚ ዝኾነ ዓይነት ናይ ፋይናንስ ምርመራ ኣብ ልዕሊ እዘን ኩባንያታት ከይተኻየደ ብጃምላ ተወሲዱ ዘሎ ናይ ባንኪ ሒሳብ ናይ ምእጋድ ተግባር ሕጋዊ ኣይኮነን ብኹናት ካብ ዝበፅሕን ዕንወትን ኪሳራን ንምሕዋይ ዝግበር ዘሎ ፃዕሪ ድማ ዘመክን እዩ
በዘን ኩባንያታት ዝመሓደሩ ብ10 ሸሓት ዝቁፀሩ ሰራሕተኛታት እውን ክቦታተኑ ዝገብር ማሕበራዊ ቅልውላው ዘስዕብን እዩ። ስለዚ መንግስቲ ኢትዮጵያ ነዚ ኣብዘን ኩባንያታት ዝተወሰደ ሒሳብ ቁፅሪ ናይ ምእጋድ ተግባር ዘይሕጋዊ ተግባር ስለዝኾነ መእረምታ ስጉምቲ ንክወስደሉ እዘን ኩባንያታት ስራሕ ዕዱል ኣብ ምፍጣር ኢኮኖምያዊ ሕውየት ዳግመ ህንፀት ኣብ ምርግጋፅ ግብሪ መንግስቲ ኣብ ምዕባይ ኤክስፖርት ኣብ ምግፋሕ ዘለወን ግደ ኣብ ግምት ብምእታው ከምኡ እውን ዘለወን ዕፉፍ ስርዓት ኮርፖሬት ምምሕዳር ኣብ ግምት ብምእታው ዝተዓፀወ ኣካውንት ብቅልጡፍ ክኸፍት ስሩዕ ናይ ንግድን ኢንዳስትሪን ስራሕቲ ክቅፅሉ ንሓትት።